ሰላም ሰላም ቤተሰብ ከመይ ኣለኹም ድሕና ድኹም? ኣነ ሰላም እየ እግዚኣብሔር ይመስገን። ከም ሰላምኹም ድማ ሰላም ትኩን ኣብ ተስፋየ እንኳዕ ድማ ብሰላም መጻእኹም ላብ በድላይ ትብላበልኩም ሓደስኩም ሰብስክራይብ ነበራትኹም ላይክ ኮሜንት ላገበርኩም መበርታዕኹም ኣይፈለኒ እምበር ሎማዓንቲ ድማ ኣዝያ መሃሪትን ጠቃሚትን ዝኾነት ትምህርቲ ስነ ጽሑፍ ሒዘልኩም መጽእ ኣለኹ። ሰናይ ጻንሒት ካብ መጀመርያ ክሳብ መጨረሻ ኣዳምጽዋ ኣዝያ ትጠቅመኩም እያ። ላይክ ላገበርኩም ሸር ላገበርኩም ደሞ ምብርታዕኩም ኣይፈለኒ። ሰናይ ጻንሒት እታ ርእስቲ መስመርካ ክብረትካን እዩ ምስ ተተሓሰ ኣይትምለስ እያ ትብል። እቲ ኣብ ሂወትካ ዝመሰርካዮ መስመር ትርጉም ህላወኻ ምልክት ነብስኻ ክብርኻን እዩ። እዚ መስመር እዚ ብሃንደበይ ዝተገበረ ዘይኮነሲ ካብ ብዙሕ ተመክሮን ቃንዛን ትዕዝብትን ዝተፈላለየ ነቲ ውሽጣዊ ሰላምካ ንምሕላው ዝተሰኸለ ጽኑዕ ዶብ እዩ። ሰባት ነዚ ዶብ እዚ ክጥሕስዎ ከለዉ ነቲ ንዓኻ ዘለዎም ናይ ክብሪ ደረጃ እዮም ዘርእኻ ዘለዉ። ሓደ ሰብ ነቲ ንስኻ ንሰላምካ ዝሃነጽካዮ መንድቕ ፈሪሱ ክኣቱ እንከሎ ንስምዒትካን ንማንነትካን ከም ዘይተገደሰሉ መረጋገፂ እዩ። ስለዚ ደሞ እቲ ደጊምካ ኣይትርከቦን ዝብል ሓሳብ ዓሚቕ ትርጉም ዝሓዘ እዚ ማለት ብሕነ ምፍዳይ ወይም ካብ ጽልኢ ተበገሰ ሓል ዘይኮነሲ ካብቲ ንገዛ ርእስኻ ዘለካ ዓሚቕን ፍቕርን ሓልዮትን ዝምንጭው ውሳነ እዩ። ንሓደ መስመርካ ዝተጣሓሰ ሰብ ደጊምካ ዕድል ክትህቦ ከለኻ ንዕኡ ጥራይ ዘይኮነሲ ንርእስኻ እውን ትብድል ኣለኻ ማለት እዩ። ሰባት ሓንሳብ ክጥሕሱኻ ምስ ፈቀድካሎ እቲ መስመር ከም ዘይነበረ ገይሮም ክርእይዎ ይጅምሩ እሞ ክብርኻ ካብ ቅድሚኦም ይሃስስ። ደኺምካ ክትረኽቦም የብልኻን ክበሃል ከሎ ካብ ኣካላዊ ርክብ ምቁራጽ ሓሊፉ ኣብ ናይ ኣእምሮኻን ልብኻን ክገዝአን ቦታ ክትህቦም የብልኻን ማለት እዩ። ብዙሕ ግዜ ሰባት ብቓላቶም ይቕሬታ ክብሉ ይኽእሉ እዮም። ግብሮም ግን ነቲ ዝሓለፈ ጥሕሰት ዝደግም እንተኾይኑ እቲ ርክብ መርዚ ኮይኑ ይቕጽል ኣሎ ማለት እዩ። መስመርካ ምሕላው ማለት ንማንነትካ ምሕላው እዩ። ሓደ ሰብ ክብርኻን ዘየኽብረካ እንተኾይኑ ኣብ ዝቕጽል ጉዕዞ ሂወትካ ዓሰር ህላዎም ኣይግብአን። እቲ ዶብካ ዝተጣሓሰ ሰብ ክምለስ ክጽዕር ይኽእል እዩ። ይኹን እምበር ንስኻ ኣብቲ ዝገደፈካ ቦታ ክትጸንሕ የብልካን። ንስኻ ክትቕየር እትዓቢ ኣብቲ ንዕኡ ዝሃብካዮ ቦታ ክትወፅእ ይግባእ። ሂወት ኣዝያ ሓጻር ስለ ዝኾነት ነቲ መስመርካን ባዶካን ክትሕሉ ንጻዓርካን ሰላምን እንደገና ንኽትሕሱኻ ፍቓድካ ኣብ ጭንቀትን ጣዕሳን ክትነብር ኣይግባእን። ሰባት መስመር ምስ ዝጥሕሱ እቲ ርክብ ናብ ደረጃ ንዕቐት ወሪዱ ኣሎ ማለት እዩ። ንዕቐት ድማ ኣብዚ ዘለዎ ቦታ ፍቕሪ ወይም ዕርክነት ክህሉ ኣይኽእልን። ንስኻ ንርእስኻ ክብሪ ዋጋ ክሳብ ዘይሃብኻያ ሰባት ክህቡኻ ክትጽበ የብልካን። ስለቲ እቲ ክብርኻ ዝገበርካዮ ዶብ ምልክት ጥንካሬኻ እዩ። ነቲ ዶብ ጥሒሱ ዝኣተወ ሰብ ከዓ ካሊእ ግዜ ክጥሕሰካ ጥራይ ዘይኮነሲ ንኽርእየካ እውን ዕድል ክትህቦ የብልካን። እዚ ድማ ካብቲ ዝለዓለ ደረጃ ነብሲ ምኽሪ ዝመጽእ እዩ። ሰላምካ ንመን ክትህብ ከም ዘለካ ክትመርጽ ናትካ መሰል እዩ። ንሰላምካ
زرقون مسمرك زقالون سبات دما كاب هوتكان كألو كلون حدش نصه عيرن حدش لعرفن مع صوم تخفت على خمالتي مبزحتو يجزي سبات يغر بللي يبلو يخونو يغر مبال ግን እንደገና ንኸረግፅኻን ዕድል መሃብ ማለት ኣይኮነን ክትምሕሮም ትኽእል ኢኻ ግን እቲ ዝነበረ ናይ ምትእምማን ድልድል ስለ ዝፈረሰ ደጊምካ ኣብ ህይወትካ ክትረኽቦም የብልካን እቲ ንኽትረኽቦም ትገብሮ ዝኾነ ይኹን ፃዕሪ ንገዛእ ርእስኻ ምውራድ እዩ ንስኻ ክብሪ ፍጥረት ኢኻ ክቡር ፍጥረት ኢኻ ንዓኻ ንምርካብ ዝኽፈል ዋጋ ድማ ክብሪ መሃብ ጥራይ እዩ እቲ ክብሪ ዝጎደሎ ሰብ ድማ ኣብቲ ናትካ ዓለም ቦታ የብሉን ስለዚ ሓንሳብ እቲ መስመር ምስ ጥሓሰ እቲ ማዕጾ ክዕጾ ኣለዎ እቲ ዝሓለፈ ተመክሮ መምሃር ኮይኑ ንመጻኢ ግና ብዝያዳ ንቕሓት ክትኸይድ ይሕግዘካ ደጊምካ ኣይትርከቦም ክበሃል ከሎ ኣብቲ ናይ ቀደም ድኻምካ የብልኻን ኣብቲ ናይ ቀደም የዋህነትካ የለኻን ኣብቲ ንሳቶም ዝፈልጡኻ ድኻም ጎደሎኻ የለኻን ማለት እዩ ንስኻ ሓድሽ ሰብ ኮይንካ ተላዒልካ ኣለኻ እቲ ሓድሽ ማንነትካ ድማ ንዕኦም ክርእይዎ ዝኽእሉ ዓሚቕ የብሉን እዚ ድማ እቲ ዝዓበየ ዓወት ነቲ ዝተሰበረ ጥርሙዝ ክተለግቦ ኣብ ትጽዕር ካብቲ ተሰበርበር ርሒቕካ ሓድሽ ህይወት ምጅማር ይበልጽ ብሓጺሩ ሰባት ንግዜታትካ ምስ ዝኽብሩ ካብቶም ጸወታኻ ክትውፅኦም ኣለካ ንሳቶም ንሕግታትካ ምስ ዘያኽብሩ ካብቲ ጸወታኻ ክተውፅኦም ኣለካ ንሳቶም ክደልዩኻ ዘያኽብሩኻ ካብቲ ጸሞ ክተውፅኦም ኣለካ ንሳቶም ዘየድልዩኻ ከለዉ ንስኻ ክድሮ ናብ ካሊእ ዝዓለ ደረጃ ተለጊስካ ክትጸንሕ ኣለካ በዚ መንገዲ እዚ ጥራይ ኢኻ ነቲ ውሽጣዊ ክብረትካን መንፈሳዊ ዓርክነትካን ክትዕወት ትኽእል ትብል ማለት ሎማዓንቲ እዚኣ ትመስላ ርእስትና ፈቲኹማ ትኾኑ ተስፋ ይገብር ቤተሰብ ሓደ ግዜ ይቅርታ ምግባር እቲ ዝበለፀ ነገር እዩ ግን ሰባት እንታይ ጎርና ይቅርታ ኣብ ዝገበርናሎም ሰዓት ንሕና ላነዓቑና ሸለላወሉና እዚ እንታይ ከይገብር እዚ እንታይ ንየወላወልና እዮም ዝኸይድ ማለት እዩ እና ልነብስና ባዕልና ነኽብራት ነሕስራ ንኽእል ማለት እዩ ሓደ ሰባት ብዙሕ ትዕዘብ ኢኻና ሓደ ይቅርታ ምግባር እቲ ዝበለፀ እዩ መስመርካ ምሕላይካ ንባዕሉ ሓዘ እዩ ማለት ኢና እዚ መስነ ርእስተይ ፈቲኹሞ ትኾኑ ተስፋ ይገብር ኣዝያ ጠቃሚትን ደስ በሃሊትን ትምህርቲ እያ ናይ ቀኒየለይ ላይክና ሰብስክራይብ ሸርና ገበርኩም ኣበራትዑኒ ያት መሰረስትና ሰናይ ቀኒያት ይኹነልኩም ባይ Bye.